ንሎሚ ንግሆ ዝተዳለወ ዜና ዘቕርበልኩም ዮናስ ኣብርሃም። ፈለማ ኣርእስታቱ። ኣህጉራዊ መዓልቲ ኤድስ ብደረጃ ሃገር ኣብ ኣስመራ ተዘኪራ። ሚኒስትሪ መሬት፣ ማይን ኣከባብን ዝወደቦ ኣብ ኣከባብያዊ ቁጽጽር ዘተኮረ ስልጠና ተዛዚሙ። ፖሊስ ኢጣልያ ዝተሃንደሰ ስርዓት ናዚ ንምምስራት ንዝወጸ ሕቡእ ውጥን ከም ዘፍሸለ ገሊጹ። ዝርዝራት ይቕጽል። ባሕቲ ታሕሳስ ኣህጉራዊ መዓልቲ ኤድስ ተራ ሕብረተሰብ ኣብ ምክልኻል HIV ኤድስ ይዕዘዝ ብዝብል ቴማ ሚኒስተር ጥዕና ኣሚና ኑር ሑሴን፣ ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ከምኡውን ዕድመ ዝተገብረሎም ኣብ ዝተረኽብሉ ትማሊ ቀዳም ብደረጃ ሃገር ኣብ ኣስመራ ተዘኪራ። ኣብቲ ስነ ስርዓት ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ኣብ ኤርትራ ኣብ 1988 ካብ ዝተራእየ ናይ ፈለማ ሕሙም ጀሚሩ፣ ሕማም ኤድስን ንሱ ዘስዕቦ ሞትን ንምንካይን ንምቁጽጻርን ልዑል ኣቓልቦ ተዋሂብዎ ክስርሓሉ ምጽንሑ፣ ተመዝጊቡ ዘሎ ብቐሊል ዘይጥመት ዓወት ድማ ተስፋ ዝህብ ምዃኑ ጠቒሱ፣ ሓድሽ መልከፍቲ ይኹን ብሰንኪ ኤድስ ዝስዕብ ሞትን ተነጽሎን ናብ ባዶ ንምውራድ ግን ገና ውሁድ ጻዕሪ ከም ዘድሊ ኣገንዚቡ። መልከፍቲ HIV ኣብ 2030 ኣብ መላእ ዓለም ናብ ዜሮ ምውራድ ሓደ ካብ መብጽዓታት ሸቶታት ዘላቒ ልምዓት ምዃኑ ዝገለጸት ኣወሃሃዲት ቤት ጽሕፈት ሕቡራት ሃገራት ኣብ ኤርትራ ሚስ ሱዛን ጎንጊ ብግደኣ፣ ኤርትራ ኣብ ዝሓለፈ 10 ዓመታት ኣብ ምቁጽጻርን ምክልኻልን ሕማም ብዘካየደቶ ሓያል ስራሕ፣ መጠን መልከፍቲ ናብ ትሕቲ 1 ሚእታዊት ከም ዝነከየ፣ ንቕሓት ወለንታዊ መርመራ ድማ ከም ዝበረኸ ብምጥቃስ፣ እዚ ዓቢ ዝላዚ ንኻልኦት ሃገራት ኣብነት ከም ዝኸውን ገሊጻ። ኣብ ሚኒስትሪ ጥዕና ተቖጻጻሪት ተመሓላለፍቲ ሕማማትን HIV ኤድስን ሲስተር ንግስቲ ተስፋሚካኤል ኣብ ዘቕረበቶ ብስእልን ኣሃዛትን ዝተሰነየ ሓበሬታ፣ ኣብ ኤርትራ መልከፍቲ HIV ብሓፈሻ ብ87 ሚእታዊት ከም ዝነከየ፣ ኣብ 2003 ኣስታት 2.1 ሚእታዊት ዝነበረ መጠን መልከፍቲ፣ ካብ 15 ክሳብ 24 ዝዕድሚአን ነፍሰ ጾራት ኣብዚ እዋን እዚ ናብ 0.28 ከም ዝወረደ ኣፍሊጣ። ሚኒስተር ጥዕና ኣሚና ኑር ሑሴን ብግደኣ፣ ንሕማም HIV ኤድስ ኣብ ኤርትራ ብርኡይ ከንቆልቁል ዝገበሮ ምኽንያት፣ ሓባራዊ ጻዕሪ ሚኒስትሪ ጥዕናን መሻርኽትን ከምኡውን ግዳያት ዝገበርዎ ጎስጓስን ኣስተምህሮን ምዃኑ ጠቒሳ፣ እቲ ተበጺሑ ዘሎ ዓወት ዘዛኒ ስለ ዘይኮነ፣ እቲ ሕማም ምሉእ ብምሉእ ክሳብ ዝጠፍእ ኩሉ ዜጋ ተርኡ ክዕዝዝ ኣዘኻኺራ። ሚኒስትሪ መሬት፣ ማይን ኣከባብን ምስ ማእከል ክሊማዊ ትንቢትን ትግባረን ዞባዊ በይነ መንግስታት በዓል ስልጣን ንልምዓት ብምትሕብባር ዝወደቦ ኣብ ኣከባብያዊ ቁጽጽር ከምኡውን ምክልኻልን ምድህሳስን ኣከባብያዊ ሓደጋታት ዘተኮረ ንሽዱሽተ መዓልታት ዝቐጸለ ስልጠና ትማሊ ቀዳም 30 ሕዳር ተዛዚሙ። ኣብዚ ኣብ ኣስመራ ዝተዋህበ ኣከባብያዊ ሓደጋታት ንምፍላጥን ንምቁጽጻርን ቴክኖሎጂካዊ ሓበሬታ ንምልዋጥን ከምኡውን ዓቕሚ ሰብ ንምምዕባል ዝሕግዝ ስልጠና ካብ ሚኒስትሪ መሬት፣ ማይን ኣከባብን ከምኡውን ካልኦት ምስቲ ሞያ ብቐጥታ ዝተኣሳሰር ንጥፈታት ዘሰላስሉ መንግስታውያን ትካላት ዝመጹ 42 ዜጋታት ተሳቲፎም። ህዝቢ ኣብ ከባቢኡ ዝርከብ ቅርስታት ብግቡእ ብምዕቃብ ንውሉድ ወለዶ ከሰጋግሮ ብዝሓየለ ክስራሕ ሓላፊት ክፍሊ ባህልን ስፖርትን ዞባ ደቡባዊ ቀይሕ ባሕሪ ወይዘሮ ሃዋ መሓመድ ምስ ነበርቲ ጢዖ ኣብ ዘካየደቶ ርክብ ገሊጻ። ኣብቲ ዓበይቲ ዓዲ፣ መራሕቲ ሃይማኖት፣ ኣመሓደርቲ ከባብን ካልኦትን ዝተሳተፎ ርክብ፣ ንኣገዳስነት ዕቃበ ቅርስታትን ባህላዊ ውርሻታትን ዝምልከት ሰፊሕ መብርሂ ዝሃበት ወይዘሮ ሃዋ፣ ንገለ ካብኡ ኣብ ሃገራዊ ፈስቲቫል ብምቕራብ ንኣሽቱ ወለዶታት ክፈልጥዎን ክመራመሩሉን ይስራሕ እኳ እንተሎ፣ ብዝያዳ ግን ኣብ ዘዘለዎ ከባቢታት ብግቡእ ተዓቂቦም ክጸንሑ ከም ዘድሊ ገሊጻ። እዚ ድምጺ ሓፋሽ ኤርትራ እዩ። ሰሜን ኮርያ ኣብ ልዕሊ ጃፓን ቀጥታዊ መጥቃዕቲ ባለስቲካዊ ሚሳይል ከተካይድ ተኽእሎ ከም ዘሎ ኣጠንቂቓ። እታ ሃገር ነዚ መጠንቀቕታ እዚ ተቕርብ ዘላ፣ ጃፓን ነቲ ብ28 ሕዳር ዘካየደቶ ኣካይዳቶ ዝተባህለ ፈተነ ባለስቲክ ሚሳይል ዝኹንን መግለጺ ድሕሪ ምውጻኣ እዩ። መንግስቲ ሰሜን ኮርያ ብመገዲ ወግዓዊት መደበር ቴሌቪዥኑ ብ30 ሕዳር ኣብ ዘቃልሖ መግለጺ፣ እቲ ዝተኻየደ ፈተነ ናይ ባሊስቲካዊ ሚሳይል ዘይኮነ ግዙፍ ክብል ዝገለጾ ናይ ሮኬት መወንጨፊ ምዃኑ ብምንጻር፣ ጃፓን ነቲ ፈተነ ዘይመልክዑ ንምሃብ ኣዕናዊ ተራ ከም ተጻወተት ብምግላጽ፣ ጃፓን ባሊስቲካዊ ሚሳይል እንታይ ከም ዝመስል እትርእየሉ ግዜ ርሑቕ ኣይኮነን ክብል ኣጠንቂቑ። ፖሊስ ኢጣልያ ዝተሃንደሰ ስርዓት ናዚ ንምምስራት ንዝወጸ ሕቡእ ውጥን ከም ዘፍሸለን ምስቲ ጉዳይ ምትእስሳር ከም ዘለዎም ዝተጠርጠሩ 19 ዜጋታት ከም ዝቐየደን ኣፍሊጡ። ብመሰረት ሰብ መዚ ጸጥታ ኢጣልያ፣ ኣብ ሰፊሕ ክፋል እታ ሃገር ብዝተኻየደ ስርሒት፣ ዝተፈላለየ ዓይነት ኣጽዋርን ተተኮስትን ናይ ፕሮፓጋንዳ ጽሑፋት ከምኡውን ሰነዳት ስርዓታት ናይ ናዚ ጀርመንን ቤኒቶ ሙሶሊንን ናይ ኢጣልያ ኣብ ቁጽጽር ከም ዘእተወ ተቓሊሑ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።